ሰላም፣ ከመይ ዝጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ሓንቲ መርከብ ጽዕነት ብየመናውያን ሑቲ ተሃሪማ ኣብ ቀይሕ ባሕሪ ድሕሪ ምጥሓላ ሽዱሽተ ሰባት ክድሕኑ እንከለዉ፣ ሰለስተ ካልኦት ግን ከም ዝሞቱ ልኡኽ ሓይሊ ባሕሪ ኣውሮፓ ሓቢሩ። እታ ባንዴራ ላይበርያ ተንበልብል ዝነበረት ብግሪካውያን ትመሓደር ኢንተርፕሬተር ዝተባህለት መርከብ ብሰኑይ ካብ ንኣሽቱ ጀላቡ ብዝተተኮሰላ ሮኬት ከም ዝተወቕዐትን 25 ሰራሕተኛታትን ከም ዝነበርዋ ትካል ስርሒታት ንግዲ ባሕሪ ብሪጣንያ ሓቢሩ። እቲ መጥቃዕቲ ንጽባሒቱ ሰሉስ እውን ዝቐጸለ ኮይኑ፣ ስርሒታት ህይወት ኣድሕን ድማ ሓደ ለይቲ እዩ ተጀሚሩ። እቶም ብኢራን ከም ዝድገፉ ዝንገረሎም ዕጡቓት ሑቲ፣ እታ መርከብ ናብ እስራኤል ክትከይድ ብምንባራ ከም ዘጥቅዕዋን በዝሖም ዘይተፈለጡ ሰራሕተኛታት ናብ ውሑስ ቦታ ከም ዝወሰድዎምን ገሊጾም። ኣብ የመን ዝርከብ ኤምባሲ ኣሜሪካ ሑቲ፣ ብዙሓት ብህይወት ዝተረፉ ኣባላት ናይታ መርከብ ተጨውዮም ክብል ብቕልጡፍ ክፍትሑ ጸዊዑ። ሰበ ስልጣን ፊሊፕስ 21 ካብቶም ሰራሕተኛታት ናይታ መርከብ ዜጋታት ምዃኖም ሓቢሮም። ሓደ ካብቶም ኣባላት ዝኾኑ ሩስያዊ ኸዓ ብኸቢድ ተሃሪሙ እግሩ ከም ዝሰኣነ ተፈሊጡ። እቲ ጉጅለ ብሰንበት ባንዴራ ላይበርያ ዘለዋ ብግሪካውያን ትመሓደር ካልእ ማገቺስ ዝተባህለ ናይ ጽዕነት መርከብ ብሚሳኤል ሮኬትን ኣጥቂዑ። ኣብ ውሽጢ ሓደ ሰሙን ክልተ መራኽብ ከም ዘጥሐለ ተፈሊጡ ኣሎ። ሑቲ እተን መራኽብ ዋንነት ናይተን ኣብ ዝተጎበጠ ፍልስጤም ናብ ወደባታ ከይኸድዋ ዝኽልክል ሕጊ ዝጠሓሰ ኩባንያን ምዃነን ገሊጹ። ኣብታ ማጂክ ሲስ ዝነበሩ 22 ሰራሕተኛታት ካብ ሓንቲ ትሓልፍ ዝነበረት ንግዳዊት መርከብ ሓገዝ ሳላ ዝረኸቡ ክድሕኑ ክኢሎም። ሑቲ ካብ 2023 ኣትሒዙ ኣብ ቀይሕ ባሕርን ወሽመጥ ኤደንን ብሚሳኤላትን ድሮናትን ንንኣሽቱ ጀላቡ ተጠቒሙ ንኣስታት 70 መራኽብ ንግዲ ዕላማ ገይሩ። እዚ ሕጂ ሰዓት ድማ ኣርባዕተ መራኽብ ኣጥሒሉን ሓንቲ ተወሳኺት መርከብ ኣብ ትሕቲ ቁጽጽሩ ኣእትዩ። ብውሕዱ ሸውዓተ ኣባላት ሰራሕተኛታት እውን ከም ዝተቐተለ ተፈሊጡ። እቲ ጉጅለ ኣብ ቃዛ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ንፍልስጤማውያን ከም ዝሕግዝ ምስ እስራኤል ኣሜሪካን ወይ ድማ ምስ ዓባይ ብሪጣንያ ዝተኣሳሰራ መራኽብ ጥራይ ዕላማ ከም ዝገበረ ገሊጹ ኣሎ። ብኻሊእ ዜናና ድማ፣ ፕሬዚደንት ኬንያ ዊልያም ሩቶ ንንግዳዊ ትካል ዕላማ ዝገበሩ ሰልፈኛታት ፖሊስ ብጥይት ኣብ እግሮም ክሃርሞም ኣዚዙ። ውድብ ሕቡራት ሃገራትን ጉጅለ ተጣበቕቲ ሰብኣዊ መሰላትን ኣብዚ ቀረባ እዋን ብዝተኻየደ ማዕበላዊ ተቓውሞ ጸረ መንግስቲ ፖሊስ ካብ መጠን ንላዕሊ ሓይሊ ከም ዝተጠቐሙ ምኽሳሶም ዝዝከር ኮይኑ፣ ብሰኑይ 31 ሰባት ከም ዝተቐተሉ መንግስታዊ ትካል ሓቢሮም። ዝኾነ ትካል ወይ ንብረት ናይ ካሊእ ሰብ ከቃጽል ዝተተሓዘ ኣብ እግሩ ብጥይት ተሃሪሙ ኣብ ሆስፒታል ክኣቱ ምስ ተሓከመ ድማ ድሒሩ ናብ ቤት ፍርዲ ክውሰደሉ ወይ ትቕተልዎም እግሮም ምስባሮም ግን ኣረጋግጹ ይብል እቲ ፕሬዚደንት። ብተወሳኺ ንፖለቲካዊ መወዳድርቱ ካብ ስልጣን ብሓይሊ ንምእላይ ዓመጽ ዘውጽኦ ተቓውሞን ዘይሕጋዊ ኣገባብን ከይምውሉን ኣጠንቂቑ። ኣብቲ ኣብ ርእሲ ከተማ ናይሮብን ካልኦት ዓበይቲ ከተማታትን ዘጋጥም ዘሎ ተቓውሞ ሰልፊ ልዕሊ 100 ሰባት ከም ዝቖሰሉን ኣስታት 532 ከም ዝተኣሰሩን ሃገራዊ ኮሚሽን ሰብኣዊ መሰላት ኬንያ ገሊጹ። ፖሊስ ኬንያ 11 ሰባት ከም ዝሞቱ ክገልጽ ዝጸንሐ ኮይኑ፣ ውድብ ሕቡራት ሃገራት በቲ ቅትለት ኣዝዩ ከም ዘተሓሳሰቦ ብምግላጽ፣ ንፖሊስ ኬንያ ኣብ ልዕሊ ሰልፈኛታት ቀታል ተተኳሲ ተጠቒሙ ክብል ነቒፉ። ሩቶ ግን ብረቡዕ ኣብ ዝሃቦ መደረ፣ ንስጉምቲ ፖሊስ ብምሕላቕ፣ ኣብ ልዕሊ ሓይልታት ጸጥታ ዝፍጸም መጥቃዕቲ ከም ኣዋጅ ኲናት ኣብ ልዕሊ ሃገር ክኸውን እዩ ክብል ገሊጹ። ኣነ እንከለኹ ኬንያ ብፍርሕን ብሽበራን ወይ ድማ ብህውከት ክትግዛእ ኣይትኽእልን እያ፣ ኣይትግዛእን እያ እውን ዝበለ እቲ ፕሬዚደንት፣ ምስቶም ብድሕሪ ተቓውሞ ዘለዉ ሰባት ብጽኑዕ ክገጥም ምዃኑ ቃል ኣትዩ። ዝኾነ ይኹን ለውጢ መንግስቲ ብመረጻ እምበር ብተቓውሞ ክኸውን ከም ዘይኽእል ብምግላጽ፣ ተቓወምቲ ሓፈሻዊ መረጻ 2027 ክጽበዩ ተሓሳሲቡ። ብኻሊእ ዜናና ድማ፣ ኣብ ድባርባ ንኡስ ዞባ ዒና በርዓድ ብምውህሃድ ምምሕዳር ዞባ ዓንሰባ፣ ሚኒስተር ሕርሻን ተሳትፎ ህዝቢ ሰራዊትን ዝተሃነጸ ዴጋ ብ3 ሓምለ ተመሪቑ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱን ካልኦት ሰበ ስልጣን ኣብ ዝተረኸብሉ ስነ ስርዓት፣ ኣመሓዳሪት ናይቲ ዞባ ወይዘሮ ዓሻ ዒላ ነረብቲ ካብ ዝጸንሐ ሕጽረት ምንጪ ማይ ንምፍታሕ ዝተወሰደ ስጉምቲ ሞጒሳ። ንመስርሕ ህንጸት ናይቲ ዴጋ ዝተኸተለ መሃንድስ ተከ እስጢፋኖስ ብወገኑ፣ ዴጋ 12.5 ኪሎ ሜትር ማይ፣ ልዕሊ 165,000 ሜትሮ ኩባ ማይ ናይ ምሓዝ ዓቕሚ ከም ዘለዎ ብምግላጽ፣ ምንጪ መስተ ማይ ህዝብን ጥሪትን ብውሑስ መስኖኣዊ ሕርሻ ንምምዕባል ከም እተገልግል ኣነጺሩ። ብኻልእ ዜናና ድማ፣ ህዝብን መንግስትን ኤርትራ ነዚ ኣትዮሞ ዝርከቡ ዘለዉ ሓደሽቲ መድረኻት ንህንጸትን ልምዓትን ምዕባለን ንምድራዕ፣ ገስጋሳቱ ብዝሓየለ መድረኽ ንምቕጻል፣ ካብ ዝተፈላለዩ ናይ ወጻኢ ሃገራት ማሽነሪታት ናብ ውሽጢ ሃገር ክእቱ ጸኒሑ እዩ። መንግስቲ ኤርትራ ብዘይካዚ፣ ምስ ዝተፈላለዩ መሻርኽቲ ኣካላት ንክልቲአን ወደባት ዓሰብን ባጽዕን ንምስፋሕ፣ ዘመናዊ ቴክኖሎጂ ንምዕጣቕን ከምኡ እውን ኣብ መዕርፎ ነፈርቲ ኣስመራ ዝተፈላለዩ ማሽነሪታት ኣብ ምእታው ይርከብ። በዚ መሰረት ሎሚ ወደባዊት ከተማ ዓሰብ ዝተረኸበ ሓበሬታ ከም ዘመላኽቶ፣ ወደባዊት ከተማ ዓሰብ ዘመናዊ ማሽነሪታት፣ ብተወሳኺ እውን ኣብ መዕርፎ ነፈርቲ ኣስመራ ዘመናዊ መሳርሕታት ኣትዩ ከም ዘሎ ተገሊጹ ኣሎ። እዞም ኤርትራ ትዓጥቆም ዘላ መሳርሕታት፣ ከምቲ ኣብ ስእልታት ንሪኦ ዘለና፣ እዚ ዓበይቲ ዘመናዊ ክሬናት ኣብ ወደባዊት ከተማ ዓሰብ ተተኺሉ ዘሎ ኮይኑ፣ ኣብ ሓጸርቲ እዋናት ኣብ ወደባዊት ከተማ ዓሰብን መዕርፎ ነፈርቲ ኣስመራን ዓበይቲ ምዕባለታት ክንርኢ ኢና። ብኻሊእ ዜናና ድማ ጽምዶ ባይቶ ዓበይቲ ገስገሳት እናመዝገበ እናሰላሰለን ሓያል ብዝኾነ መልክዕ እናቐጸለ ዝርከብ ዘሎ ኮይኑ፣ ትማሊ ብወገን ክልል ትግራይ ናብ ኤርትራ ምስ ጽምዶ ዝተተሓሓዙ ሓደ ሓበሬታ ክዝርጋሕ ንዕዘብ ዘለና ኮይና፣ ንሱ ከዓ ጽምዶ ህዝቢ ምስ ህዝቢ ዝጸንሐ ርክባትን ዝርርባትን ብደረጃ ሰበ ስልጣን መንግስቲ ኤርትራን ክልል ትግራይን ዝርርባት ይካየድ ከም ዘሎ እዩ ኣብዚ ሓበሬታ ተጠቒሱ ዝርከብ ዘሎ። ሰበ ስልጣን መንግስቲ ኤርትራን ሰበ ስልጣን መንግስቲ ህወሓትን ወታደራውያን ኣዘዝትን ኣብቲ ዝካየድ ዘሎ ከምዚ ዓይነት ርክባትን ዝርርባትን እቲ ህዝቢ ምስ ህዝቢ ተፈጢሩ ዘሎ ጽምዶን ርክባትን ናብ ዝለዓለ ብራኸን ደረጃን ንምዕባይ እዩ። ስርዓት ብልጽግና ነዚ ተፈጢሩ ዘሎ ጽምዶ ንምኹላፍ ሕጂ እውን ኣብ ማሕበራዊ መራኸብታት ብዝነጥፉ ኾራኹር ኣባላቱ ኣቢሉ ፈተነታት የካይድ ኣሎ። እዚ ድማ ኣንጻር ጽምዶ ብዝዓጠቑ ሰባት ዝካየድ ዘሎ ጎስጓሳት ንህዝብን መንግስትን ኤርትራን ህዝቢ ትግራይን ፈጢሮሞ ዝርከቡ ዘለዉ ጽምዶን ርክባትን ምስ ህወሓት ብምዃን ንኢትዮጵያን ፌደራል መንግስቲ ኢትዮጵያን ንምጥቃዕ እዩ ዝብል ዝተፈላለዩ ዝርርባት ሓደ ለባም ትግራዋይ ነዚ ምላሽ ኣለዎ። እስኪ እዛ ቪድዮ ናባኹም ከብላ። ንኤርትራ ተሓሰበ ኲናት ትግራይ እውን ምስ ኤርትራ ክድግፍ እየ። ህዝቢ ምስ ህዝቢ እንታይ ደጊፍና? ካበይ እዮም ዘምፅዎ ዘለዉ እዚ? ካብ ጅቦኦም። ንኣብነት ህዝቢ ንህዝቢ ቦርደር ክኸፍት እየ ክትብል ከላ ኤርትራ ንኣብነት ናይ ባዕላ ኣጀንዳ ክተፍፅም ወደብ ወይ ከዓ እቲ መሬት ትግራይ ክጥቀም እየ ክትብል ከላ እንታይ መሬት ትግራይ ትጥቀም ኤርትራ? ብዛላምበሳ ክትዋጋእ ክኾን ይኽእል፣ ብኣድያቦ ክትዋጋእ ክትኮን ትኽእል፣ ካልኦት መን? ኤርትራ ድያ? ኢትዮጵያ እባ። ኢትዮጵያ? እሞ እንታይ እማ ንብለኪ ኣለና? ሓደ መሬት ትግራይ ተጠቒምካሲ ኣይትዋጋእን ኮይና ንብሎ ኣለና ንኣብይ ኣሕመድ። ስለዚ ጽንሕንማ ንሕና እዚ ማለት ግን ምስ ኤርትራ ኮይና ክንወገካ ኢና ዝበልናሉ ዕለትን መዓልትን የለን። ሓደ መንግስቲ ኤርትራ እውን እዚኣ ዕለትን እዚኣ መዓልትን ሲ ንመንግስቲ ኢትዮጵያ ክወግእ እየ እውን የበለን። ምኽንያቱ ኣብ ልዕሊ ኢትዮጵያ ኲናት ምስ ዝኣወጀ ሓይሊ ርክብ ትገብሩ ኣለኹም እኳ ከይብል መንግስቲ ኤርትራ ኣብ ልዕሊ ኢትዮጵያ ውግእ ኣይኣወጀን ኣሎ። ውግእ ዝእውጅ ዘሎ መንግስቲ ኢትዮጵያ እዩ። መንግስቲ ኤርትራ ኣይኣወጀን። ከመይ ዝበለ ስነ መንጎት እዩ እዚ? ንሕና ውግእ ኣይንደልን። ንኤርትራ ክወርር እየ ትብል ተኾይንካ ግን ንኣና ስለ ዘይምልከተና ብድላይካ ኸይድ። ብትግራይ ግን ኣይትኸድን። ጽንሕን ብትግራይ ኣይትኸድን ማለት እንታይ ማለት እዩ? ትግራይ ዓውደ ውግእ ስለ ትኸውን። ንስኻ ንኤርትራ ክትወግእ ክትከድ ከለኻ ኤርትራ እውን ኣብኡ ኮፍ ኢላ ስለ ዘይትጸንሕ ናይዚ ዓውደ ዓተር ኣይንኸውንን። እዚ ሓደ ነጥቢ። ምስ ኤርትራን ምስ ትግራይን ዘሎ ጸገም ግን ክትፈትሖ እንድሕር ዘይትኽእል ኮይንካ፣ ዋላ እቲ ኢንተርናሽናል ቦርደር ምሕንጻጽ ስልጣንና ይኹን ህዝቢ ምስ ህዝቢ ዘሎ ርክብ ግን መሰልና ስለ ዝኾነ ክነራኽቦ ኢና እቲ ህዝቢ። እዚ ከመይ ገይሩ ናብ ውግእ ይወስድ? ካበይ እቲ ቀንዲ ናይዚ ምኽንያት ዶ ክነግረኪ ሜዲ? ትማሊ ኩሎም ዓዲመ ከም ዘቐጥቀጥኩኻስ ሎሚ እውን ናብ ዝበልኩኻ ከይድካ ኣብ ናተይ ወራርን ተስፋሕፋሒነትን ኣካል ዘይትኸውን እዩ ዘረባ። ከመይ ገይሩ ሸፈጥ እዩ እቲ ካልእ እየ ዝብለኪ ዘለኹ። እዚኣ እታ ነጥቢ እዚኣ። በቃ እታ ተራኽብ ዘላ ነጥቢ እዚኣ። ካልእ መራኸቢ የብልናን። ዓዲመኩምስ ዝኹሉ ኣጻሊኦኩም ምስ ኤርትራ ንዘለኣለም ተጻሊኦኩም ክትነብሩ ኢኹም ኢለ ዝሓሰብኩዎስ ንዓና ክትብሉ እናሓሰብኩ እምበር ንኺድ ክብለኩም ከለኹስ ከመይ ኢልኩም እምቢ ትብሉኒ እዩ። ሕቡራት እምሬት ዓረብ ንቀርኒ ኣፍሪካ ብምህዋኽ ኣእዳዋ ጠሊፋ ትንቀሳቐስ ዘላ ሃገር ኮይና፣ ሕጂ እውን ኣጽዋር ናብ ኢትዮጵያ ተንቀሳቕስን ተጓዕዝን ከም ዘላ ትማሊ ኣማስዩ ሓበሬታታት እናወጸ ይርከብ ኣሎ። ንናይ በረራታት ተኸታታሊ ሓደ ትካል፣ ሕቡራት እምሬት ዓረብ እዞም ዝሓለፉ ሰለስተ መዓልትታት ብወታደራውያን ነፈርቲ ኣቢላ ናብ ኢትዮጵያ ከበድቲ ኣጽዋራትን ተተኮስትን ተጓዓዝ ከም ዘላ ሓበሬታ ሒዙ ወጺኡ ዘሎ ኮይኑ፣ ስርዓት ብልጽግና ምስ ሕቡራት እምሬት ዓረብ ዝገብሮ ዘሎ ስግብግብ፣ ኣብዚ ሕጂ ዝግበር ዘሎ ከምዚ ዓይነት ምንቅስቓስ ስርዓት ብልጽግና ምስ ሶማሊላንድ፣ እቲ ኣብ ዓመተ 2024 ዝካየድ ውዕላት ስምምዓትን ኣብ ባይታ ንምትግባር ይንቀሳቐስ ኣብ ዘለሉ እዋንን ግዜን እዩ። ኣብ ውሽጢ ክልተ ሰሙን ጥራሕ 350 ዝኾኑ ወታደራት ዕጡቓት ክልል ዓፋር ናብ ኤርትራ ከም ዝሰገሩ ተገሊጹ። ኣብ ኤርትራ ሓጂ ኣብርሃም ኣንጻር ስርዓት ብልጽግና ወታደራዊ ስጉምቲ ንምውሳድ ኣብ ምድላው ከም ዘሎ ዝፍለጥ ኮይኑ፣ ኣብ ዝሓለፈ እውን ብርክት ዝበሉ ሰራዊት ሒዙ ኣብቲ ክልል ከም ዝወጸን ናብ ኤርትራ ከም ዝሰገረን ይፍለጥ። እዚ ኸዓ ብተደጋጋሚ መሪሕነት ኣወል ኣርባ ዘስካሕክሖም ሰራዊት እቲ ክልል ናብ ኤርትራ ብምስጋር ሓጂ ኢብራሂም ናብቶም ዝስልጥኖም ሰራዊት ከም ተጸንበሩ ይግለጽ ኣሎ። ብተወሳኺ ድማ ሎሚ ላዕለዋይ ወታደራዊ ኣዛዚ ፍሉይ ሓይሊ ኣፋር ኢብራሂም ሓሰን ምስ 70 ኣባላቱ ካብ ዞባ 2 ብሰላም ኤርትራ ኣትዩ ኣሎ። ምስረታ ግንባር ሓርነት ህዝቢ ዓፋር ካብ ዶባት ኤርትራን ኢትዮጵያን ስዒቡ ኣብ ክልል ዓፋር ጉኑን ስም ዘለዎ ላዕለዋይ ወታደራዊ ኣዛዚ ኣብይ መሓመድ እናመርሑ ናብ ሓድሽ ግንባር ሓርነት ህዝቢ ዓፋር ተጸንቢሩ ኣሎ። ናቕፋ ፕረስ ካብ ምብራቓዊ ዶባት ኤርትራን ኢትዮጵያን። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።